ሰላም ተኸታተልቲ ናይዚ ቻነል እዚ፣ ሰላም ክርስቶስ ምስ ኩልኻትኩም ይኹን። እምበኣርከስ ከምቲ ዝቐነየ ተኸታታሊ ትምህርቲ መጽሓፍ ፊልጲ ሒዝና ኢና ቀኒና። ዝሓለፈ ክፋል ብዛዕባ ትሕትና ክርስቶስን ዕቤቱን ተማሂርና። ሎሚ ድማ ካብ ምዕራፍ 2 ቁጽሪ 12 ክሳብ 18 ክኸውን እዩ። ሓቢርና መጽሓፍ ቅዱስናን ጥራዝናን ሒዝና ንምሃር። ተባረኹ። ክኢልና ኩላትና ንኽብሪ ቃል ኣምላክ ክንትንስእ ኢና እሞ፣ ፊልጲ ምዕራፍ 2 ካብ 12 ክሳብ 16 ዘሎ ከንብብ እየ። ብሓድሽ ትርጉም ከንብበልኩም እየ። ዳሕራይ ክንከይድ ከለና ኣብ ውሽጢ በቲ ናይ ቀደም ትርጉም ኢና እንዳረኣና ንኸይድ። ግን ሕጂ ንባበይ ካብ ሓድሽ ትርጉም ከንብቦ እየ። እቲ ክንሪኦ ከለና እቲ ጽሑፍ፣ እቲ ትሕዝቶ ካብቲ ናይ ቀደም ትርጉም፣ እቲ ኣወራርዳ ግን ከምዚ ብዙሕ ግዜ ከምኡ እንዳተኸተልና ከድና ኣለና፣ ካብ ሓድሽ ትርጉም እዩ እቲ ኣወራርዳ ወይ ድማ እቲ ኣሰራርዓ ድዩ ዝበሃል፣ ንኸዶ ማለት እዩ። ሕራይ፣ ብስም ጎይታ የሱስ ከንብቦ እየ ካብ ቁጽሪ 12። ሕጂ ቁጽሪ 12ን 13ን ብሓደ ስለ ዘለዉ በቲ ድሕሪት እዩ ዝጅምር ማለት እዩ። እምበኣርከስ ኣቱም ፍቑራተይ፣ ከምቲ ኩሉ ሳዕ ዝተኣዘዝኩሞ፣ ሕጂ ኸኣ ኣብ ቅድመይ ጥራይ ዘይኮነስ፣ ኣውራ እኳ ደኣ ብድሕረይ ብፍርሃትን ብራዕድን ምእንቲ ናይ ገዛእ ርእስኹም ድሕነት ስርሑ። ከመይ ነቲ ኣምላኽ ብፍቕሩ ዝመደቦ ምእንቲ ክትደልዩን ክትገብሩን ኣምላኽ ባዕሉ እዩ ኣባኻትኩም ዝዓዮ። ንኹሉ ብዘይ ምጉርምራምን ብዘይ ምትሕልላኽን ግበርዎ። ከምቲ ከዋኽብቲ ኣብ ዓለም ዘብርሁ፣ ንስኻትኩም ከኣ ኣብ ማእከል እዛ ቄናንን ጠዋዩን ወለዶ እዚኣ፣ ኢንታ ዘይብሎም ንጹሃት፣ ኣበር ዘይብሎም ውሉድ ኣምላኽ ኮይንኩም ኣብርሁ። እዚ ኸኣ ነቲ ህይወት ዝህብ ቃል ኣጽኒዕኩም ብምሓዝ እዩ። በታ ክርስቶስ ዝመጸላ መዓልቲ ኸኣ ብኸንቱ ስለ ዘይጎየኹን ስለ ዘይጸዓርኩን ክምካሕ እየ። መብዛሕትና እቲ ናይ ቀደም ትርጉም ስለ ዝሓዝና ንሱ ክደግመልኩም ሓንሳእ። ቁጽሪ 12፣ ደጊም ኣቱም ፍቑራተይ፣ እቲ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድሌትን ግብርን ዝገብርሲ ኣምላኽ እዩ እሞ፣ ከየለኹ ግዳ እቲ ዝበዝሕ እምበር ከለኹ ጥራይ ዘይኮነ፣ ከምቲ ኩሉ ሳዕ እተኣዘዝኩሞ ብፍርሃትን ራዕድን ንምድሓንኩም ፈጽሙ። ንኸንቱ ከም ዘይጎየኹ ወይ ንኸንቱ ከም ዘይጸዓርኩ ነቲ ቃል ህይወት ሒዝኩም፣ በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ፣ ኣብ ማእከል እዚ ቄናንን ጠዋይን ወለዶ እዚ፣ መንቅብ ዘይብሎም ግሩሓት፣ ሕፍቲ ዘይብሎም ውሉድ ኣምላክ ኮይንኩም፣ ከም ብርሃናት ኣብ ዓለም እተብርሁ ምእንቲ ክትኮኑ፣ ንኹሉ ብዘይ ምጉርምራምን ብዘይ ውልውልን። ፊልጲ ምዕራፍ 2 ካብ 12 ክሳብ 16፣ በዚ ምሸት እዚ ሓሙሽተ ጥቕስታት ክንርእየን ኢና ማለት እዩ። እዘን ሓሙሽተ ጥቕስታት፣ እዛ ሓጻር ክፍሊ፣ ቨሪ ኢምፖርታንት ዝኾነት ክፍሊ እያ። ዳርጋ ክርስትና ከመይ ከም ዝመስል ሰመሪ ወይ ድማ ጥቕሉል ሓሳብ ትህበና እያ። ብጣዕሚ ሓጻር ክፍሊ፣ ግን ክርስትና ብጠቕላልኡ ሲ ከመይ ክኸውን ከም ዝግብኦን ከመይ ከም ዝመስልን ሲ እተረድኣና ክፍሊ እያ። ኣብ ዝሓለፈ ትዝክሩ እንድሕር ኮይንኩም፣ ምዕራፍ 1 ኣብ ነጽንዓሉ ግዜ፣ ካብ ምዕራፍ 1 መወዳእታ ከባቢ፣ ካብ ቁጽሪ 21 ይጅምር፣ ጳውሎስ ክንኮኖ ዝግባእ ወይ ድማ ፕራክቲካል ኣብ ግብሪ ክነውዕሎ ዝግባኣና ነገራት እንዳማዕደና፣ ኤግዞርት እንዳገበረና ይመጽእ። ምዕራፍ 2 እውን ካብ ቁጽሪ 1 ክሳብ 11፣ ብፍላይ ካብ 5 ክሳብ 11 ብዛዕባ ክርስቶስ ዝተዛረበሉ ፍሉይ ክፍሊ እዩ። ሕጂ መቐጸልታ ኣብቲ ምዕራፍ 1 ግን ዘሎ ሓሳብ እዩ ዝኸይድ። ኣብ ምዕራፍ 1 ቁጽሪ 27ን 28ን ከባቢ እንታይ ይብል መስለኩም? ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም ብሓደ መንፈስ ቀጥ ኢልኩም ከም ትቖሙ ምእንቲ ክሰምዕ፣ ሓንትስ ንብረትኩም ንወንጌል ክርስቶስ ዝበቅዕ ጥራይ ይኹን ኢሉና ጳውሎስ። ሕጂ ኣብ ምዕራፍ 2 ካብ ቁጽሪ 1 ክሳብ 11 ዘሎ ገለ ክፋል ኣብዚ ትእዛዝ ዘሎ ኣብኡ ርኢናዮ ነይርና። ካብኡ ዝቕጽል ድማ ሓንቲ ሓሳብ ድማ ኣብቲ ካብ 12 ዘሎ ድማ ሎሚ ምሸት እንሪኦ ክኸውን እዩ ማለት እዩ። ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም ብሓደ መንፈስ ቀጥ ኢልኩም ክትቆሙ ምእንቲ ኢሉ ኣብ ምዕራፍ 2 ሽኡ እንታይ ኣምፂኡልና ትዝክሩ እንድሕር ኮንኩም፣ ንሓድሕዶም ብሓደ ነፍሲ ቀጥ ኢሎም ክቆሙ መታን ዘምፅኣሎም ኤግዛምፕል ባዕሉ ንክርስቶስ ኢየሱስ እዩ። ሕጂ እቲ ሓድነት ብትሕትና እዩ ክትሓዝ ዘለዎ። እቲ ትሕትና ድማ ካብ ጎይታ ካብ ባዕሉ ካብ ክርስቶስ ኢየሱስ ንምሃሮ ነገር እዩ። ንሱ ብመልክዕ ኣምላክ ክንሱስ ኣምላኽነቱ ከም ምምንዛእ ከይረኣየ መልክዕ ባርያ ወሲዱ ናብዛ ምድሪ እዚኣ ከም ዝመፀ ነጊሩና ማለት እዩ። ሕጂ ብዛዕባ ብሓደ ነፍሲ፣ ብዛዕባ ብሓደ መንፈስ ቀጥ ኢልካ ምቋም ንክርስቶስ ኢየሱስ ኤግዛምፕል ገይሩ ኣምፂኡልና ኣብ ዝሓለፈ ዝረኣናዮ እዩ። ኣብኡ ድማ ኣብታ ምዕራፍ 1 ቁፅሪ 28 ካልእ ድማ እንታይ ትብል ቃል ኣላ መስለኩም? ብኣ ኢና ናይ ሎም መዓልቲ ሓሳብና ንኸዶ። ንብረትኩም ንወንጌል ክርስቶስ ዝበቀ ጥራይ ይኹን ኢሉ። ተኻለይቲ ድማ ብሓደ መንፈስ ብሓንቲ ነፍሲ ምዃን ተቐዳመይቲ እያ። ተኻለይቲ ድማ ኣብ ምዕራፍ 1 መወዳእታ ንረኽባሲ እንታይ ዝብል ትእዛዝ እዩ? ንብረትኩም ንክርስቶስ ኢየሱስ ዝበቅዕ ይኹን። ዝሓለፈ ሪናዮ ነርና ተዘኪርኩም። ብእንግሊሽ ኣብ ኩሉ ትርጉማት NIV and ስታንዳርድ ድማ ቨርዥን ክልቲኡ ከንብበልኩም እየ። እዛ ንብረትኩም ንወንጌል ዝበቅዕ ይኹን። ሕጂ እቲ ናይ ትግርኛ ሞር ናበይ ገይርዎ መስለኩም? ናብ ንብረት ጥራይ ገይርዎ። ግን ናብ ንብረት ጥራይ ደይኮነስ ኩለንተናኹም እዩ፣ ህይወትኩም ዘበለ እዩ። NIV ከምዚ ይብሎ፣ "Whatever happens, conduct yourself in a manner worthy of the gospel of Christ" ኢልዎ። ኣብ ስታንዳርድ ቨርዥን ድማ "Only let your manner of life be worthy of the gospel of Christ." ህይወትኩም ዘበለ ኩሉ ሲ ንክርስቶስ ኢየሱስ ነቲ ወንጌል ዝበቅዕ ይኹን። ድሒንኩም ኣለኹም፣ ናይ ጎይታ ኮንኩም ኣለኹም። እዚ ወንጌል እዚ ህይወት ሂቡኩም ኣሎ። እምበኣር ህይወትኩም ድማስ ነዚ ወንጌል እዚ፣ ነዚ ናይ ክርስቶስ ኢየሱስ ወንጌል ዝበቅዕ ይኹን፣ ወርዚ ዝኾነ ላይፍ ሲ ይሓልወኩም ዝብል እዩ። ሕጂ ኣብዚ ካብ ቁፅሪ 12 ዘሎ እምበኣር ሲ ነዚ ሓሳብ እዚ ጽቡቅ ገይሩ ዘብርሃልና ክፍል እዩ። ማለት ህይወትኩም ዘበለ ኩሉስ ንክርስቶስ ኢየሱስ ነቲ ወንጌሉ ዝበቅዕ ይኹን ማለት እናተዓዘዝኩሞ ንበሩ እዩ በቲ ሓደ። ምእዛዝ ዘለዎ ህይወት ይሃለወኩም እዩ በቲ ሓደ። ክርስትና ብናይ ጳውሎስ ኣረዳድኣ ክትከዱ ከለኹም ናይ እምነት ናይ መጨረሻ ጫፍ እንታይ መሲላትኩም? ምእዛዝ ነቲ ቃል እዩ። ሰምታይምስ እታ ዝተዋህበትና ተልእኾ ኸማን ነታ ሓንቲ ነስተብለላ፣ እታ ሓንቲ ግን ኢምፈሲስ ኣይንህባን ኢና እምበር፣ ጎይታ ኣብቲ ግሬት ኮሚሽን ዝበሃል ኣብ ማቴዎስ 28 ካብ 18 ክሳብ 20 ኣብ ዘሎ እንታይ ኢሉና መስለኩም? ብስም ኣብ ወልድ መንፈስ ቅዱስ እናኣጠመቅኩም፣ ተቐጺላ ዘላ እንታይ እያ? ዝኣዘዝኩኹም ኩሉ ድማ እንታይ ክኾኑ? ክገብርዎ። እምበኣርሲ ንሰብ ወንጌል ክንነግር ከለናሲ ዝኣዘዝክዎ ኩሉ ሲ ክገብርዎ እናመሃርኩም። ስለዚ ጎይታ ዝኣዘዞ ትእዛዝ ኣሎ። ነቲ ዝኣዘዞ ትእዛዝ ኩሉ ሲ ሰባት ንሕና ባዕልና ክንነብሮ፣ ንኻልኦት እውን ሲ ክነብርዎ መታን ኢና ንነግር። ሕጂ ኣልቲሜትሊ እምነት፣ ኣልቲሜትሊ ወንጌል ሲ ናብ ምእዛዝ እዩ ዘምጽኣና። እታ ምእዛዝ እውን ግን እታ ትሕትና ኣብ ዝሓለፈ ካብ ክርስቶስ ኢየሱስ ከም ዝረኣናያ እታ ምእዛዝ እውን ካብኡ ኢና ንሪኣ። ሕጂ እሞ እቲ ምእዛዝ ቱፎልድ እዩ ከማነይ፣ ብኽልተ መንገዲ እዩ ካብ ክርስቶስ ንሪኦ። ኣብ ቁፅሪ 5፣ ምዕራፍ 2 ቁፅሪ 5፣ ክሳዕ መስቀል እኳ እሱ እንታይ ኮነ? ተኣዘዘ ይብል ምሽ? ጎይታና ኢየሱስ ክርስቶስ እቲ ናይ መወዳእታ ናይ ኩላትና ኤግዛምፕል ኣርኣያና ዝኾነ ክርስቶስ ክሳዕ መስቀል እንታይ ገይሩ እዩ? ተኣዚዙ እዩ። ሓደ። ካልኣይ ድማ ኣብኡ ኣብ ምዕራፍ 2 ካብ ቁፅሪ 9 ክሳብ 11 ድማ እንታይ ይብለና መስለኩም? ንሱ ተኣዚዙ ናብዛ ምድሪ እዚኣ ምስ መጸ፣ ኣብ መወዳእታ 9 ክሳብ 11 ድማ ናቱ ግሎሪፊኬሽን እዩ ዝነግረና። ማለት ንስሙሲ ልዕሊ ኩሉ ስምሲ ልዕል ከም ዘበሎ፣ ልዕል ዝበለ ስም ከም ዝተዋህቦ፣ እሞ ብርኪ ዘበለ ኩሉ ድማ ንኡ ከም ዝንብርከኽ፣ ልሳን ዘበለ ኩሉ ድማሲ ብዛዕባ ጎይትነቱስ ከም ዝእመን ነጊሩና። ምሽ ኣልቲሜትሊ ሲ ሓደ መዓልቲ እዚ ዝኸውን፣ ብርኪ ዘበለ ኩሉስ ክንብርከኽ እዩ። ልሳን ዘበለ ኩሉ ሲ ንጎይትነቱ ክእመን እዩ። እምበኣር ንሕና ነታ ኣልቲሜት ግሎሪ ክርስቶስ ኢየሱስ ዝግለጸሉ መዓልቲ ንጽበይ ሰባት ኣይኮንናን። ሎሚ ብፍቓድና ነዚ ጎይትነት እዚ እንታይ ጌርና ኣለና መስለኩም? ተንበርኪኽና ኣለና። ነዚ ጎይትነት እዚ እንታይ ኮይንና ኣለና መስለኩም? እሱ ጎይታ ከም ዝኾነስ ተኣሚንና ኣሎና። ህይወትናስ ከም ዘለዎ እንታይ ጌርና ኣለና? ሂብናዮ ኣለና። ሕጂ እቲ ምእዛዝ ክበሃል ከሎ ሓንቲ ክልተ ፈጸመ ከምዚ ቸክ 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 ደይኮነስ፣ ምእዛዝ ብናይ ሓድሽ ኪዳን ክንሪኦ ከለናስ ኩለንተናኻ ምሃብ እዩ። ንክርስቶስ ኢየሱስ ዝተዋህበ ህይወት ሲ ክህልወካ ከሎ እዩ። እቲ ንጎይታ መጺኡ ዝሓተቶ ሰብኣይ ትዝክርዎ ኢኹም። ሉቃስ ምዕራፍ 9 ዘሎ ጎይታ ኢልዎ፣ ክስዕበካ እየ፣ ግን ቅድም ሲ እቶም ክልተ ኢንፋክት እቲ ሓደ ቅድም ነቦይ ክቐብሮ ኢልዎ ጎይታይ እናበለ፣ እቲ ሓደ ድማ ጎይታይ ቅድም ከይደስ ንስድራ ቤተይ ክሰናበት ጎይታይ እናበልካዮስ፣ ግን ድማ ናትካ ስራሕ ናትካ ነገር ሲ ኣይተቐድምን ኢኻ። እሱ ጎይታ እንድሕር ኮይኑ ጎይታ ዝበለካ ዘበለ ኢኻ ትኸውን። ስለዚ ኣብዚ ቦታ እዚ ጳውሎስ ክንመጾ ኢና፣ ናይ ምእዛዝ ህይወት ክህልወና መታን፣ እሱ ድማ ካብ ክርስቶስ ኢየሱስ ዝቅዳሕ፣ እቲ ሓደ እሱ ባዕሉ ኣርኣያ ስለ ዝኾነ፣ እቲ ካልኣይ ድማ ንሱ ጎይታ ስለ ዝኾነ ክንእዘዞ ይግብኣና እዩ። ሕጂ ኣብ ቁጽሪ 12 ክንመጽእ፣ ከም ዝበልኩኹም ሓድሽ ትርጉም ኢና ክንክተል። ሕጂ እቲ ናይ ቀደም ትርጉም ትሕዝትኡ ጽቡቕ እዩ፣ ኣብኡ ክመጽእ፣ ግን እቲ ኣወራርዳ ከምዚ እንዳ ኩሉ ግዜ ከም ዝብለኩም ነቲ ናይ ድሕሪት ናብ ቅድሚት እንዳምጸአ ስለ ዝትርጉሞ ወይ ድማ ስለ ዘቐድሞ፣ እቲ ፍሎው ንምርካብ ወይ ድማ እቲ ሓደ ክፍሊ ብድሕሪኡ ድማ እንታይ ኣስዒቡ ንዝመጽእ ድማ ከመይ ምትሓዝ ከም ዘለዎ ንምርኣይሲ ክንሽገር ኢና። ንኣብነት ቁጽሪ 12 ኣብ ሓድሽ ትርጉም ገና እታ ናይ መጀመርያ እንታይ እያ ትብል መስለኩም? እምበኣርከ፣ therefore። ስለዚ እምበኣርከስ፣ therefore እንድሕር ኣሎ እንድሕር ኮይኑስ ብቕድሚኡ ዝተነግረ ነገር ኣሎ ማለት እዩ። እዚኣ ኣይትረኽብዋን ኢኹም። ኢንፋክት ቁጽሪ 13 እያ ናብ ቅድሚት ትመጽእ ኣብቲ ናይ ቀደም ትርጉም። ስለዚ በዛ ናይ ሓድሽ ትርጉም ግን እቲ ክስታይ ኩላትና እቲ ነንብቦ ብዙሕ ግዜ እቲ ናይ ቀደም ትርጉም ስለ ዝኾነ እቲ ትሕዝቶ ኣብኡ ግን እቲ ኣወራርዳ ግን ካብቲ ናይ ሓድሽ ትርጉም ክንርኢ ኢና። እምበኣርከስ፣ ሕጂ ከም ዝበልኩኹም እምበኣርከስ ክብል ከሎ ብቅድሚኡ እንታይ ተዛሪቡ? ብዛዕባ ክርስቶስ ኢየሱስ። እሱ ኣርኣያ ናይ ትሕትና፣ ኣርኣያ ናይ ምእዛዝ ከም ዝኾነ፣ ኣምላኽ ድማ ልዕል ዝበለ ሽም ከም ዝሃቦ፣ ንኡ ድማ ኩሉ ከም ዝንብርከኽ፣ ልሳን ዘበለ ንጎይትነቱ ከም ዝእመን፣ ስለዚ ምስኡ እዩ ዘተሓዞ ዘሎ። እምበኣርከስ ኢሉና። እምበኣርከስ ቁጽሪ 12 ብናይ ሓድሽ ትርጉም፣ ኣቱም ፍቑራተየ፣ ከምቲ ኩሉ ሳዕ እተኣዘዝኩም፣ ሕጂ ኸኣ ኣብ ቅድመይ ጥራይ ዘይኮነስ፣ ኣውራ እኳ ደኣ ብድሕረይ ብፍርሃትን ብራዕድን ንምድሓንኩም ስርሑ ኢሉ። ሕጂ ሓንቲ ሓረግ ኣላ ኣብዚኣ፣ ብጣዕሚ ክተዘራርብ ትኽእል ሓረግ። ንቁጽሪ 12ን 13ን ንዓኣ ኣብታ ቃል እቲኣ ኣድህቦ ብምግባር ክንፈትሖ ወይ ድማ ክንርድኦ ክንፍትን ኢና። ኣብ መጽናዕትና ነዛ ሓንቲ ሓረግ ሞር ክንሪኣ ኢና። እዛ ሓረግ እዚኣ እንታይ እያ? ንምድሓንኩም ፈጽሙ ትብል እያ። ንምድሓንኩም ፈጽሙ። ሕጂ ንምድሓንኩም ፈጽሙስ፣ ምድሓንሲ እንታይ ኢልና ክንሓትት ንኽእል ኢና? ወይ ድማ እዚኣ ክነንብብ ከለናሲ፣ ኣብዚ ድማ ብፍላይ ብዛዕባ ምድሓንኩምሲ ስርሑ ክብል ከሎሲ፣ እንታይ ምድሓንሲ ኣነ ብምስራሕ ድየ ድረኽቦ? ህያብ ናይ ኣምላኽ ድዩ ወይስ ናተይ እዩ ከብለና ስለ ዝኽእልሲ፣ እንታይ እዩ ዝብል ዘሎ እዚ ሓሳብ እዚ ሲ ክንርድኦ ጽቡቅ እዩ። ብሰለስተ መንገዲ ክንሪኦ ነዚ ሓሳብ ቁጽሪ 12ን 13ን ሽው ኣብኡ ከለና እናበርሓልና ክኸይድ እዩ ማለት እዩ። መጀመርያ እዛ ምድሓንኩም ፈጽሙ ሲ ካብቲ ሓፈሻዊ እዚ ክፍሊ እዚ ዝብሎ ክንብገስ ኢና እሞ እንታይ ማለት ከም ዝኾነ ክንርኢ ክንፍትን ኢና። ካልኣይ ስነ መለኮታዊ ኣፈታትሑስ እንታይ እዩ ኢልና ድማ ክንርኢ ኢና። The whole ካብዚ ክፍልን ካብ ባይብል ድማ ካብ ሓድሽ ኪዳን ብምኻድ ማለት እዩ። ሳልሳይ ድማ ኣብዚ ቦታ እዚ ዝነግረና ፕራክቲካሊቲ ወይ ድማ ፕራክቲካል እንታይ እዩ ክንብሎ ብትግርኛ? ግብራዊ ኣብቲ ላይፍ ኣብቲ ዴይሊ ህይወትና ሲ ዝኸውን ግብሪ ዝኸውን ነገራት ሲ እንታይ ይብለና ኣሎ ሲ በዚ ሰለስተ ነገር ክንሪኦ ክንፍትን ኢና። ኣብዚ ጳውሎስ ፊልጲ ኣብቲ መጀመርያ ጽቡቅ ጌርና ስለ ዝረኣናዮ ጳውሎስ ኣበይ እዩ ዘሎ? ኣብ ሮም እዩ ዘሎ። ኣብ ቤት ማእሰርቲ እዩ ዘሎ። ሕጂ ዝጽበዮ ፍርዲ እውን እናተጸበየ እዩ ዘሎ። ኣብ ምዕራፍ 1 ቁጽሪ 21 ነጊርዎም ኣሎ ማለት ንኣይ ህይወተይ ክርስቶስ እዩ፣ ሞት እውን ረብሓ እዩ። ናብ ዛዕባ ምኻድ እንተኸድኩ ንኣይ ይሕሸኒ፣ እንተጸናሕኩ ድማ ንኣኻትኩም ክብልሲ ሞቱ ዝቐረበሉ ግዜ እዋን እዩ። ናይ ስንብት ዓይነት ዝመስል ሲ ዘረባ እውን እዩ ዝዛረቦም ዘሎ። ስለዚ ካብዚ ሓፈሻዊ ሕጂ እዛ ክፍሊ እዚኣ ምስ ምንታይ ትመሳሰል መስለኩም? ኢንፋክት ገለገለ ቃላቱ ከም ዘለዎ እውን ኣብኡ ሙሴ ዝተጠቀመሉ ትረኽቡ ኢኹም። ዘዳግም ምዕራፍ 32። ኣብ ዘዳግም ምዕራፍ 32 ድማ ሙሴ ናብታ ናይ ተስፋ ምድሪ ኣይትኣቱን ኢኻ ኣምላኽ ምስ በሎ፣ ካብቲ ከረን ግን ነታ ምድሪ ምስ ረኣያ ናይ መወዳእታ ናይ ስንብት ዘረባ እዩ ተዛሪብዎም ንደቂ እስራኤል። እና ንደቂ እስራኤል ክዛረቦም ከሎ መሰናበቲ ዘረባ ናይ ሙሴ ዝነበረ እንታይ ይመስለኩም? ኣብታ ምድሪ እዚኣ ክኣትዉ ከለዉ ከመይ ዓይነት ናብራ፣ ከመይ ዓይነት ነገር ምስ ኣምላክ ክነብሩ ክመላለሱ ከም ዝግብኦም ዝነገሮም እዩ። ሕጂ ሓፈሻዊ ዘዳግም ብዛዕባኡ እዩ ዝዛረብ። እንተሪኢኹም እንታይ እዩ ዝብል? ኣብታ ምድሪ ክትኣትዉ ኢኹም። ዘይተኸልካየን ወይንታት፣ ዘይሓነጽካየን ከተማታት ክትወርስ ኢኻ። ኣብኡ ግን ኣምላኽ ከንብረካ መታን ሲ ንኣምላኽ እንታይ ግበርዎ? ተኣዘዝዎ። እሱ ይኸይድ ኣሎ። ኣብቲ ዝኸደሉ ግዜ ግን ሙሴ እንታይ እዩ ዝብሎም ዘሎ? ኣብዛ ምድሪ እዚኣ ክትነብሩ ከለኹም ሲ ብምእዛዝ ኢኹም ትነብሩ። ኢንፋክት ዳሕራይ ኣብ መወዳእታ ደቂ እስራኤል እኮ ካብታ ምድሪ እቲኣ ተነቒሎም እዮም ብዘይምእዛዞም። ግን ሙሴ ግን ኣቐዲሙስ ብምእዛዝ ክመላለሱ፣ ብምእዛዝ ክነብሩ ናይ ስንብት ዘረብኡ እዩ ነይሩ። ጳውሎስ እውን ድማ እናተሰናበቶም እዩ ነዞም ሰባት እዚኦም እንታይ እዩ ዝብሎም ዘሎ? ኣብዛ ኣቲኹማ ዘለኹም መንግስቲ፣ ኣብዚ ኣቲኹሞ ዘለኹም ዓለምን ህይወትን ሲ ናብራኹም ብምንታይ ይኹን እዩ ዝብሎም ዘሎ? ብምእዛዝ ይኹን። ኣስተብሂልኩምላ ዶ? ከየለኹ ግዳ ዝበዝሕ እምበር ከለኹ ጥራይ ኣይኮነን። ኩሉ ሳዕ እተኣዘዝኩም ብፍርሃትን ራዕድን ምድሓንኩም ፈጽሙ። ሕጂ እውን ሲ ብፍርሃትን ራዕድን ምድሓንኩም ፈጽሙ። ኣነ ምሳኻትኩም ከለኹ ጥራይ ደይኮነስ ኣብ ዝኸድኩሉ ግዜ እውን ሲ እዚ ምእዛዝ ሲ ምሳኻትኩም ይኹን። ምሳኹም ኣብ ዘየለኹሉ ግዜ እውን ብምእዛዝ ተመላለሱ እዩ ዝብሎም ዘሎ። ሕጂ ኣይኮነን ኣብ ሓድሽ ኪዳን፣ ኣብ ብሉይ ኪዳን ከማ እግዚኣብሔር ንደቂ እስራኤል ኣብ ግብፂ ብዝገበርዎ ግብሪ ሪኡ፣ ብፅቡቖም ብደሓን ነገራት ሪኡ ድዩ ኣድሂንዎም? ኣይኮነን እኮ። በቲ ዓብዪ ቅልጽሙ መጺኡ ከድሕኖም ከሎ ትዝክሩ እንዲኹም? እታ ናይ መወዳእታ ተኣምራት፣ እታ ናይ መወዳእታ ንፈርዖን መርገምሲ እንታይ እያ ነይራ መስለኩም? በዛ ምሸት እዚኣ ኢልዎም፣ ኩልኹም ደቂ እስራኤል፣ ኩሉ ሰብ ኣብ ቤቱስ ገንሸል ይሕረድ፣ ደም ድማ ኣብቲ ልዳት ይልከዮ። ዳሕራይ ነዚ ዝሓረድኩሞ ብልእዎ ክትበልዑ ከለኹም ግን ተዓጢቅኩም፣ ኣስኣንኩም ጌርኩም፣ ጽባሕ ክትወጹ ስለ ዝኾንኩም። ሽዑ ከምኡ ጌሮም፣ ደም ኣብ ልዳት ጌሮም በሊኦም። እቲ ናይ ሞት መልኣኽ ድማ ምስ መጸስ፣ ደም እንድሕር ኣሎ እንተኾይኑስ ነታ ቤት እንታይ ይገብራ? ይሓልፋ፣ ይዘላ፣ ፓስ ኦቨር ይገብር። ፋሲካ ሽዓ እያ ጀሚራ። ነዚ እዩ ጳውሎስ ኣብ ሓድሽ ኪዳን ፋሲካና ክርስቶስ ኢሉ። ስለዚ ብዝገበርዎ ደይኮነስ በቲ ደም ካብ ግብፂ ጎይታ ኣውፂእዎም። ግን ንዘድሓኖም ንዘውፅኦም ናቱ ዝገበሮም ሰባት መፂኡ ኣብ ዘፀኣት ምዕራፍ 20 ኣነ ኣምላክካ እየ ኢሉ። ዘድሓንኩኻ ካብ ግብፂ ዘውፃእኹኻ ኣምላክካ እየ ኢሉ እቲ ትእዛዝ ድማ ሂብዎም። ሕጂ ናቱ ስለ ዝገበሮም ክነብሩሉን ክመላለሱሉን ዝግባእ ድማ እንታይ ሂብዎም? ቃሉ ትእዛዛቱ ድማ ሂብዎም። ንኣና እውን ከምኡ እዩ ኣሕዋተይ። ካብ ዓለም ኣውፂኡና፣ ኣድሒኑና፣ ብደሙ ጸዲቕና፣ ድሒንና፣ ሕጂ ናቱ ምስ ኮንና ግን ክንመላለሰሉ ዝግባእ ድማ ቃሉ ሂቡና። ዝኣዘዝኩኹም ኩሉ ክገብርዎ መታን፣ ክእዘዝዎ መታን፣ ክነብርዎ መታንሲ መሃርዎ። እሱ እናተማሃርና ኢና ንኸይድ ማለት እዩ። ስለዚ ጳውሎስ መጀመርያ እቲ ኩነታቱ ባዕሉ እዚ ከባቢ ክንሪኦ ከለና ሲ ብዛዕባ እሱ ምኻዱ እናተዛረቦም እዩ ዘሎ እምበር ብዛዕባ ድሕነት ድረኽብሉ እውን ኣይኮነን። ድሕነት ሲ በዚ መንገዲ ድረኸቡ ኣይኮነን ድብሎም ዘሎ። ልክዕ ከም ደቂ እስራኤል ካብ ግብፂ ወፂኦም ግን ኣብታ ምድሪ እቲኣ ክነብሩ ከለዉ ብምእዛዝ ዝነብሩ ሲ እዚኦም እውን ብምእዛዝ ከምኡ ክነብሩ እዩ ዝነግሮም። በቲ ሓደ ድማ እንታይ ዝብሎም ዘሎ መስለኩም? እቲ ከም ሃዋርያ ድርእይዎ ዓብዪ ናይ ኣምላኽ ሰብ ጳውሎስ ክኸይድ ከሎስ ፍርሒ ኣለዎም እንድዩ? ግን እቲ ዘድሊ ሲ ኣባኹም እዩ ደሎ እዩ ዝብሎም ዘሎ። ምድሓንኩም ፈጽሙ ክብሎም ከሎ እቲ ምድሓን ኣብኦም እዩ ዘሎ እኮ። ንምድሓን ርኸቡ ደይኮነስ ፈጽምዎ እዩ። Perfect it, work on it። ስለዚ ኦልረዲ ኣለኩም፣ ኣነ ሂዘዮ ዝኸይድ ነገር ኣይኮነን። You have it። ግን ንኡስ ክገሃድ መታን ክግለጽ መታን ሲ ኣብኡ ስርሑ እዩ ዝብሎም ዘሎ። እግዚኣብሔር ይመስገን። እታ ካልኣይቲ ድማ ከም ዝበልኩኹም በቲ ስነ መለኮታዊ ነገሩ ክንሪኦ ከለና ነዘን ክልተ ጥቕስታት ኣብዚ ሰለስተ ኣብ ውሽጡ ነጥብታት ክንርኢ ኢና። እቲ ሓደ ቁሩብ ገሊጸዮ ኣለኹ። ድሕነት ዝረኽብሉ መንገዲ እናተዛረቦም ኣይኮነን ብመሰረቱ። ኢንፋክት እዚኦም ሰባት ኣይኮነን ድሕነት ዝረኽብሉስ ኣብ ምዕራፍ 1 ቁጽሪ 5 እኮ ስለ ምዝርጋሕ ወንጌል ስለ ዝገበርዎ ነገር እኮ ኣመስጊንዎም ኣሎ። ዝደሓኑን ወንጌል ከማን ዝዝርግሑ ዘለዉ ናይ ኣምላኽ ሰባት እዮም፣ ክርስትያናት እዮም፣ ኣመንቲ እዮም እዚኦም። ድሕነት ዝረኽብሉ መንገዲ ደይኮነስ ነቲ ድሕነቶም ክግለጽ መታን። ሕጂ ሳልቬሽን ብሰለስተ መንገዲ ዲቪዥን ኣለዎ። ሳልቬሽን ይበሃል ምሽ፣ ሳንክቲፊኬሽን ኤንድ ግሎሪፊኬሽን። ሕጂ መጀመርያ እቲ ድሕነትና ጽድቂ ንብሎ ምንም ገና ናብ ክርስቶስ ኢየሱስ ምስ መጻና ካብ ኩነኔ፣ ካብ ሞት፣ ካብ ሓጢኣት ኩሉስ ጎይታ እንታይ ገይሩና መስለኩም? ኣጽዲቑና፣ ድሒንና። ቀዳማይ ነገሩ እዩ። እቲ ካልኣይ ድማ ምድሓን ቀዳማይ ቆሮንቶስ ምዕራፍ 1 ቁጽሪ 1 ሲ ዝተቐደስኩም ምስ በለ ንቅድስና ድማ ዝተጸዋዕኹም ይብሎ። ተቀዲሱና እዩ ኣምላኽ፣ ናቱ ገይሩና እዩ፣ ድማ እናቀደሰና እዩ። ኦን ፕሮሰስ ኣለና፣ ሳንክቲፊኬሽን ኣሎ፣ እናተቀደስና ወይ ድማ ብኻልእ ዘረባስ ኤቭሪ ደይ እናደሓና ኢና ንኸይድ። ንድሕነሉ ነገር ኣሎ። ኩሉ ግዜ ሲ ኣእምሮና እንዳተሓደሰ፣ እናተለወጥና፣ እናደሓና፣ ካብ ብዙሕ ነገራት ሲ እናደሓና ኢና ንኸይድ። ኣብ መወዳእታ ክርስቶስ ኣብ ዝመጸሉ ወይ ንሕና ናብ ክርስቶስ ኣብ ንኸደሉ ግዜ ሲ እዚ ስጋና ዘይመውት ናይ ክብሪ ግሎሪፋይድ ዝኾነ ስጋ ምስ ለበስና ሽው ይውዳእ ናትና ነገር ማለት እዩ። ሓጢኣት ዘይመልከና፣ ፍጹም ሓጢኣት ዝበሃል ነገር ሲ ዘይለግበናን ዘይጠብቀናን ኮይናን ፍጹም ሲ ግሎሪፋይድ ዝኾነ ኣካል ስጋ ኣብ ንለብሰሉ ሲ ናይ መወዳእታ ነገሩ ይኸውን። ሕጂ ኣብዚ ቦታ እዚ ምድሓንኩም ፈጽሙ ክብሎም ከሎ ናብዚ ዘቅንዐ፣ ናብቲ ግሎሪፊኬሽን ደቅንዐስ እናተቐደስኩም ኪዱ፣ ንኡ እናተኣዘዝኩም ሲ ተመላለሱ ናብ ዝብል እዩ ዝነግሮም ዘሎ። ካልኣይ ድማ ሕጂ ከም ዝበልኩኹም ብሓድሽ ትርጉም ክንሪኦ ቁጽሪ 12 እዩ እዚ ምድሓንኩም ፈጽሙ ዝብል። ቁጽሪ 13 ኢሚድየትሊ እንግሊሽ፣ ኣምሃሪክ ኩሉ ቨርዥን ተሪእኹም ከምኡ እዩ እቲ ኣቀማምጣ። ሸኣን ንሸኣን እንታይ ይብሎም መስለኩም? ደጊም ኣቱም ፍቑራተይ ምእንቲ ጽቡቕ ፍቓድ ኢሉ ኣባኻትኩም ድሌትን ግብርን ዝገብርሲ ኣምላኽ እዩ። ፈጽሙ ኢልዎምሲ ግና ምእንቲ ድሌቱ ኢሉ፣ ምእንቲ ጽቡቕ ፍቓድ ኢሉ ኣባኻትኩም ድሌትን ግብርን ዝገብርሲ ኣምላኽ እዩ። ዝገብር ግን መን እዩ ዝብሎም ዘሎ? ኣምላኽ እዩ፣ ንስኻትኩም ኣይኮንኩምን። ሕጂ ፓሲቭ፣ ኮምፕሊትሊ ፓሲቭ ኩኑስ ኣምላኽሲ ባዕሉ ይገብሮ ኣይኮነን። ኩንተ ኩሉ ግዜ ኣብ ሓድሽ ኪዳን ዘሎ ትእዛዛት ማለት እዩ። ብኻልእ ዘረባ እንታይ እዩ? ነቲ ንድሕነትኩም ንምፍጻም፣ to perfect your salvation ሲ ቀረብ ኣለኩም። ድሌት ድህብ፣ ግብሪ ክትገብሩ መታን ዝድግፈኩም ሲ ባዕሉ ኣምላኽ እዩ። ብመሰረቱ ናብ ጎይታ ከማን ክንመጽእ ከለና እኮ ኣምላኽ እኮ እዩ ኣንቂሕዎ ንመንፈስና። ኤፌሶን ምዕራፍ 1 ካብ፣ ኖ፣ ምዕራፍ 2 ካብ ቁጽሪ 1 ክሳብ 3 ሲ ቀደም ምዉታት ነይርኩም እኮ እዩ ዝብለና። ምዉት ሲ ከመይ ገይሩ ናብ ድሕነት ይመጽእ? ምዉት ናብ ድሕነት፣ ምዉት ንኣምላኽ ክሪኦ እኮ ኣይክእልን እዩ። ምዉት ነይርና፣ ግን ኣምላኽ ባዕሉ እዩ እንታይ ገይሩና መስለኩም? ረዲኡና። ከም ዮሃንስ መጥምቅ ዝኣመሰለ እንዶ ናብ ክርስቶስ ኢየሱስ በቃ ፍጹም ዘመልክት ሓያል ሰባኻይ ይምጻእ ዋላ። ናብ መስቀል ሲ ጽቡቅ ገይሩ ዘርእየካ ሓያል ሰባኻይ ይስበኽ። ልቢ ግን ብመንፈስ ቅዱስ ተዘይረቲኡስ ሰብ ናብ ድሕነት ኣይመጽን እዩ። ሰብ ናብ ድሕነት ክመጽእሲ ናይ መንፈስ ቅዱስ ስራሕ የድልዮ እዩ። ኣብ ውሽጥናስ ርትዒ ዝህብ ብዛዕባ ሓጢኣት ኢሉና፣ ብዛዕባ ጽድቂ፣ ብዛዕባ ፍርዲ መንፈስ ቅዱስ ምስ መጸስ እንታይ እዩ ዝገብር? ይረትዕ። ስለዚ ካብ መሰረቱ ናብ ድሕነትና እኳ ክንመጽእ ከለና ሲ ዝደገፈና እሱ እዩ፣ ኣምላኽ እዩ፣ ባዕሉ እዩ። ደስ ትብለኒ ጥቕሲ ኣላ። ጴጥሮስ ነቶም ናብ ቤት ኣህዛብ ናብቲ ሮማዊ ምስ ከደ፣ ዳሕራይ ድማ እቶም ንምንታይ ደኣ ናብቲ ሮማዊ ኬድካ ናብ ኣህዛብ ቤት ኣቲኻ ገለገለ ምስ በልዎ እቶም ሃዋርያት ተኣኪቦም፣ ዳሕራይ ነጊርዎም እቲ ዝኾነ ዘበለ ኩሉ። ኣብ ዮጴ ከሎ ከመይ ገይሩ ሕልሚ ከም ዝረኣየ፣ ዳሕራይ ከመይ ገይሩ እውን ከም ዝኸደ፣ መንፈስ ቅዱስ ዝገበሮ ነገር ኩሉ ምስ ነገሮም፣ እምበኣርከስ ኢሎም ሽዑ እታ ዘረባ እያ ደስ ትብለኒ። ኣምላኽ ድማ ነህዛብ ንህይወት ዝኸውን ንስሓ ካብ ሃቦምሲ ኢሉ። ንህይወት ዝኸውን ንስሓሲ ኣምላኽ ባዕሉ እዩ እንታይ ገይርዎ? ኣፍሲሱሎም፣ ሂብዎ። ኣምላኽ ባዕሉ እዩ ድህብ። ስለዚ ሕጂ ፈጽሙ ኢሉና ጸኒሑስ ኣባ ከሎ ድማስ ኣይትረስዑ። ምእንቲ ጽቡቕ ፍቓዱ ኢሉሲ ኣባኻትኩም ድሌትን ግብርን ዝገብርሲ ኣምላኽ ባዕሉ እዩ ኢሉና። ሳልሰይቲ ድማ ኣብዚኣ ንሪኣ፣ ኣብዛ ስነ መለኮታዊ ኣፈታትሓ ኢና ዘለና። እታ ቀዳመይቲ ዝረኣናያ ድሕነት ንዝረኸቡ እዮም ኢለኩም። እቲ ካልኣይ ኣብቲ ፍቓድና ባዕሉሲ ኣምላኽ እዩ ድድግፈና፣ ኣምላኽ እዩ ኣብቲ ድሌት ደምጽእ ኢለኩም። ሳልሳይ ድማ ብዛዕባ ግብሪ ወይ ድማ ስራሕ ዝብሎ ነገር ኤፌሶን ምዕራፍ 2 ክንርኢ ከሎና፣ ኣብ ኤፌሶን ምዕራፍ 2 ካብ ቁጽሪ 8 ክሳብ 10 ግብሪ ክልተ ግዜ ተጠቒሳ ኣላ። እቲ ሓደ ኔጌቲቭ እዩ፣ እቲ ሓደ ድማ ፖዘቲቭ እዩ። ድገርመኩም ክልተ ግዜ እየን ኣብ ሰለስተ ጥቕስታት ክልተ ግዜስ ግብሪ ትብል ትረኽቡ ማለት እዩ። ሕጂ ማንም ከይምካሕሲ ይብል ካብ ግብሪ ኣይኮነን። እንታይ ማለት እዩ? ብግብርኹምሲ ድሕነት ኣይትረኽቡን ኢኹም እዩ። ቁጽሪ 10 ግን ውርድ ክትብሉ ከለኹም ኣምላኽ ንሰናይ ግብሪ ብክርስቶስ ኢየሱስ ገይሩስ ፈጠረኩም ድማ ይብለኩም። ሕጂ እንታይ እቲ ፍልልይ? ዘይደሃነ ክድሕን ኢሉ ካብ ኣምላክ ገለ ነገር ንኽረክብ ኢሉ ብግብሩ ከም ሰብ እንተፈተነ እንተጸዓረ ክረኽቦ ኣይክእልን እዩ። ንኣምላኽ እውን ድሕጉስ ኣይኮነ፣ ድበቅዕ ሲ ኣይኮነን። ንኣምላኽ ድበቅዕ ነገር ሲ ሰብ ካብ ገዛእ ርእሱ ከምጽእ ኣይክእልን እዩ። ስለዚ ነዚኡ ኖ ኖ ማንም ከይምካሕሲ ካብ ግብሪ ኣይኮነን ድብሎ ደሎ። ሕጂ ናይ ሰብ ብሰብ ብገዛእ ርእሱ ተበግሶ፣ ብገዛእ ርእሱ ሓይሊ፣ ብገዛእ ርእሱ ነገር ዘምጽኦ ሲ ንኣምላኽ ሲ ዝበቅዕ ኣይኮነን። ከምኡ እንተዝኸውን ነይሩ እኮ ክርስቶስ ምምጻእ ኣይመድልዮን ነይሩ። ክርስቶስ ዝመጸ ናይ ሰብ ነገር ሲ ብቁዕ ስለ ዘይኮነ ሓደ እዩ። ንናይ ኣምላኽ ነገር ሲ በቃ ዘእገበ እግዚኣብሔር ሲ ዝተቐበሎ ቅቡል መስዋዕቲ እና ድማ ብድሕሪኡ ሲ ዘየዳግም መስዋዕቲ፣ ዘየዳግም ስራሕ፣ ዘየዳግም ግብሪ ናይ ክርስቶስ ኢየሱስ እዩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ዳሕራይ ግን ሕጂ እዚ ዝደሓነ ሰብ ግን ክርስቶስ ብዝሃቦ ህይወት፣ ካብ ጎይታ ብዝተቐበሎ መንፈስ፣ ብመንፈስ ቅዱስ ግን ሕጂ ክንነብር፣ ንኣምላኽ እናተኣዘዝና ክንነብር ክንገብር ከለና፣ እቲ ሰናይ ግብሪ ዝብሎ ንኣምላኽ እሱ ባህ የብሎ እዩ። ንምንታይ? ምንጩ ባዕሉ እሱ እዩ። ንድህነት ንኽትገዝኣሉ ካብ ኣምላኽ ፌቨር ክትረክብ ኢልካ ትገብሮ ደይኮነስ፣ ስለ ዝረኣኻንካ፣ ህይወት ስለ ዝረኸብካ፣ out of gratitude፣ ካብቲ ህይወት ብምቕባልካ ክርስቶስ ዝሃበካ ነገር ተረዲእኻስ፣ መሊስካ ንኣምላኽሲ እትህቦ ነገር እዩ። እሱ ድማ ቅቡል ይኸውን ማለት እዩ። ስለዚ ኣብዘን ሰለስተ ጥቕስታት፣ ኤፌሶን ምዕራፍ 2 ካብ 8 ክሳብ 9፣ ክልተ ግዜ ተጠቒሳ። እታ ሓንቲ ኣይተመክሕን እያ፣ ኣይተድልን እያ፣ ኣይትርከብን እያ፣ ብኡ መንገዲ ድሕነት እዩ ድብለና። እታ ሓንቲ ግን ሰናይ ኢሉ፣ ንሰናይ ግብሪ ኢኹም ተፈጢርኩም። እንታይ እሱ ሰናይ ዘብሎ ዘሎ? ካብ ኣምላኽ ምንጩ ባዕሉ መንፈስ ቅዱስ ስለ ዝኾነ። ኦኬ፣ ካብ ሓፈሻዊ ተበጊስና ርኢና፣ ስነ መለኮታዊ ኣፈታትሓ ርኢና፣ ሳልሳይ ድማ ካብቲ ፕራክቲካል ግብራዊ ምኽሪ ድማ ንርኣይ። ሕጂ እዛ ምድሓንኩም ፈጽሙ ከመይ ዓይነት ኣፈጻጽማ ከማን ኣብኣ ኣለዋ? ብፍርሃትን ራዕድን። ሕጂ እዚ ፍርሃትን ራዕድን ከምዚ ድህነት ከይስእኑ ገለገለ ኢልካ ፍርሕን ራዕድን ኣይኮነን። ሬቨረንስ ማለት እዩ፣ ኣኽብሮት ዘለዎ፣ ዝተቐበልካዮ ነገር ፕሪሽየስ ምዃኑስ ብምርዳእ፣ ብሉጽ ነገር ከም ተቐበልካስ ብምፍላጥ፣ ንኣምላኽሲ ባህ ደብሎ ነገር እናመርመርካ እናገበርካ ንክርስቶስ እናተኣዘዝካዮ እትኾኖ ነገር እዩ። ባይዘወይ ንሰብ እንድሕር ኣፍቂርኩሞ፣ ካብ ልብኹም ኣፍቂርኩሞ፣ ኣም ሹር ናይ ኩላትና ኤክስፒሪየንስ እዩ እዚ። እቲ ዘፍቀርናዮ ሰብ ከይብድለና ኣይኮንና ንፈርሕ። ነቲ ዘፍቀርናዮ ሰብሲ በቃ ንሕና ከይንብድሎ ኢና ንጥንቀቕ። ሓቀይ ደ? ከይነሕዝኖ። ገባሪ ጽቡቕና፣ ፈታዊና፣ ነፍቅሮ ሰብሲ we don't want to lose him። ስለዚ ፍርሃትና እንታይ እዩ? በቃ ደስ ዘብሎ ነገር ክንገብር። ስለዚ ኣምላኽ ስለ ዘፍቀረና፣ ሓደ ወዱ ጎይታና ኢየሱስ ክርስቶስ ኣብ መስቀል ስለ ዝሃበና፣ ነዚ ዘፍቀረና ዝሞተልና፣ ነዚ በቃ ከም ዓይኑ ዝጥንቀቐልና መግለጺ ዘይብሉ ፍቕሪ፣ ምሽ ጳውሎስ ፈቲኑ ብቁመት እታ ፍቕሪ ክርስቶስ እኮ ብኹሉ ዳይሜንሽን ርእይዋስ ንኣእምሮ እንታይ ትገብር ኢልዋ፣ ሓለፍ ትብል እያ በቃ። You cannot even understand it። ጎይታ ዘፍቀረና ፍቕሪ። ስለዚ ነዚ ምስ ተረዳእካሲ ብፍርሃትን ራዕድን እዩ እዚ ህይወት። ሕጂ ሰምታይምስ ክርስትያን ሲ ስቕ ኢሉ ሸለልተኛ ክኸውን ከሎ I don't think ጽቡቅ ገይሩ ዝተረድኦ። I don't think። እንድሕር ህይወት ብትክክል ተረዲኣትካሲ ብጣዕሚ ተጠንቂቅካ ንኣምላኽ እናኽበርካዮ ኢኻ ትኸይድ። የሕዋተይ፣ ካብዚኣን ናብቲ እንቋቑሖ ኣብጽኦ ተኢለኩምሲ፣ ከም ሓደ እምኒ እዚ ሂዝኩም ዝኸዱ ሰብሲ ኬርለስሊ ኣይትኸዱን ኢኹም። ሓቀይ ደ? ትወድቕ ክተብል ከም ትኽእል ፕሪሽየስ ስለ ዝኾነትሲ ተጠንቂቅኩም ኢኹም ትወስድዎ። ኣብ ዘይቦታኻ ዘይትርከብሲ ዝተቐበልካዮ ነገርሲ ፕሪሽየስ ምዃኑ እንድሕር ተረዲኡካ እዩ። ኣብ ዘይጠቅም መንደር፣ ኣብ ዘይጠቅም ሰፈር፣ በቃ ነገርካ ዘበላሹ፣ ነገርካ ስኢሉሲ ዘፍርስ ቦታ ዘይትርከብሲ ደለካ ፕሪሽየስ ምዃኑ እንድሕር ፈሊጥካ እዩ። ጻዕዳ ክዳን ዝተኸድነ ሰብ ኮፍ ኣብ ዝረኸቦስ ኮፍ ኣይብልን እዩ። ሓቀይ? እናረኣየ እዩ ኮፍ ድብል። ነጊፉ ገለመለ ተጠንቂቑ እዩ። ምኽንያቱ he knows እንታይ ከም ዘበለ። ሓደ ሰብኣይ ዝተዛረብ ከሎ ይሰሚዐ እዩ። ብኣማርኛ ጉሊት ድበሃል ኣሎ። እዚ ዕዳጋ እንታይ ይበሃል ናሆም ብትግርኛ? ኩዳር። ሕራይ፣ ኩዳር ሰሚዐ ኣይፈልጥን። ኣብኡ እንታይ እንታይ ይሽየጥ? ድንሽ ይሽየጥ፣ ሓቀይ? ሽጉርቲ ይሽየጥ፣ ገለ ኩሉ ኩሉ ከምዚ ዓይነት ነገርሲ ይሽየጥ፣ እንቋቑሖ እውን ይሽየጥ። ሕጂ ኣብኡ ባእሲ ተላዒሉ ኢሉ። ባእሲ እንድሕር ተበጊሱስ፣ ቀዳመይቲ ካብታ ክስታይ እልይ ዝብልሲ ናይ መን ነጋዳይ? ናይ እንቋቑሖ ኢሉ። በዓል ሽጉርቲ፣ በዓል ድንሽ ሽግር የብሎምን። በዓል እንቋቑሖ ግን ቀልጢፉ እዩ ዝእለ። ሕጂ ሓሜት ኣብ ዘለዎ፣ ገለ ዘይጠቅም ነገር ኣብ ዘለዎ፣ ፕሪሽየስ ምዃኑ እንድሕር ፈሊጥካሲ፣ ካብኡ ስኻ ኢኻ ቀዳማይ ትእለ። ባእሲ ኣብ ዘለዎ፣ ሓጢኣት ኣብ ዘለዎ፣ ኣምላኽ ኣብ ዘይከብረሉ፣ ምእዛዝ ንኣምላኽ ካብ ዘይብሉ ቦታሲ ትኸይድ ብፍርሕን ራዕድን ማለት እሱ እዩ። ፕሪሽየስ ምዃኑሲ ብሉጽ ነገር ከም ተቐበልካስ ብምርዳእ፣ ብምፍላጥ። ክብሪ ንኣምላኽና ይኹን። ቁጽሪ 14 ሕጂ ክንከይድ። ሰለስተ ጥቕስታት ይተርፋና ኣለዋ። ሕጂ ቁጽሪ 14 ኣብኣ ኣይትረኽብዋን ኢኹም፣ ብታሕቲ እያ ዘላ። ቁጽሪ 14 ኣብ ሓድሽ ትርጉም ግን ንኹሉ ብዘይ ምጉርምራምን ብዘይ ውልውልን ግበርዎ ትብል እያ። ሕጂ ብምንታይ ኢኹም ትገብርዎ? ንኹሉ ትገብርዎስ ብዘይ ምጉርምራም፣ ብዘይ ምውልዋልን ግበርዎ። ሕጂ እዛ ቃል እዚኣ ብዘይ ምጉርምራም ክበሃል ከሎስ መን ትዝ ይብለኩም? ዘጉረምረሙስ መን እዮም ትዝ ዝብልኹም? እስራኤል። ቀልጢፋ ትመጸልናሲ እዚኣ እያ። እስራኤላውያን ከምቲ ኣንቶይ ዝበልኩኹም ሕጂ ልክዕ ከም ዘዳግም ዝመሳሰል እዩ። ኣብ ዘዳግም እኮ ዳሕራይ ኣብ በረኻ ተወሊዶም ኣብ በረኻ ዝዓበዩ እምበር፣ ከቶም ካብ ግብፂ ዝወፁ ኩሎም ምስ ጠፍኡ፣ ሙሴ ከም እንደገና ዘዳግም ምድጋም እንድዩ ንዘፀኣት እዩ ደጊሙሎም እኮ። ንዘፀኣት ዝደግመሎም ምኽንያት ድማስ፣ ምኽንያቱ እቶም ካብ ግብፂ ዝወፁስ ስለ ዘየለዉ፣ ስለ ዝሓለፉ። ንምንታይ ሓሊፎም? ኣብ ዘፀኣት፣ ኣብ ዘሁልቁ ብፍላይ ክንሪኦ ከለና ሲ ብምጉርምራሙ። ኣብ ግብፂ እንከለዉ ኣውፅኣና እዩ ነይሩ። ኣውፅእዎም ድማ ኣምላኽ። ገና ባሕሪ ኤርትራ ኣብ ምዕራፍ 14 ዘፀኣት ተመቒላ ዘገርም ተኣምራት ሪኦም ሓሊፎም ሲ ብዙሕ ከይጸንሑ እኮ እዮም ምዕራፍ 16ስ ማይ የለን። ሙሴ ኢሎም፣ "ኣብዚ ኣብ በረኻ ክተጥፍኣና መቃብር ዶ ኣብ ግብፂ የለን?" ኢሎም እኮ እዮም ከጉርምርሙ ጀሚሮም። "ኣብዚ ዘምጻኻናስ ንምንታይ? ማይ፣ ማይ፣ ማይ!" ካብቲ ከውሒ ድማ ማይ ፈልፊሉሉ። ቁርብ ጸኒሖም ድማ ምግቢ የለን፣ ዱባ፣ ሽጉርቲ። ናብ ግብፂ በቃ እናተመልሱስ ብዛዕባ ዱባ ሽጉርቲ ክናፍቖም ጀሚሩ። እግዚኣብሔር ድማ መና ሂቡ። መላእኽቲ ድበልዎ ናይ ሰማይ ምግቢ ተዋሂቦም ድማ ቁርብ ጸኒሖም ድማ እንታይ ኢሎም? "እንታይ እዩ እዚ ሓደ ዓይነት መና ጥራይ? ስጋ የለን፣ ስጋ፣ ስጋ፣ ስጋ" ኢሎም። ኣምፂኡሎም ድማ ስጋ ክሳዕ ዝሞቱ። ኢንፋክት ነቲ ስጋ በሊኦም እኮ መይቶም ብዙሓት። ኩሉ ነገራቶም ክትርእይዎ ከለኹም ሲ ብምንታይ ዝተመልአ እዩ? ብምጉርምራም ዝተመልአ እዩ። የጉረምርሙ። ኢንፋክት ንሙሴ እዮም ዘጉረምርሙሉ ዝመስሉ፣ ግን እግዚኣብሔር ኢሉ ናባኻ ኣይኮነን ኣጉረምሪሞም፣ ናባይ እዩ። ከጥፍኦ እየ ነዚ ኢሉ በቃ መወዳእታ ኣጥፊእዎም። ሕጂ ጳውሎስ ድማ እንታይ ይብላ ኣሎ መስለኩም? ኣብዚ ምዕራፍ፣ ኣብዚ ቁጽሪ 14ን 15 ክልተ ዳይሬክሽን ክህልወና ዘለዎ ናይ ምእዛዝ ህይወት እዩ ዝነግረና። እታ ቀዳመይቲ ምስ ኣምላኽ እያ። ምጉርምራም ትብል፣ ብዘይ ምጉርምራም፣ ብዘይ ምውልዋል ትብል፣ ንኣምላኽ ሲ እናተኣዘዝኩሞ ብዘይ ምጉርምራም ንበሩ እዩ። ምስ ኣምላኽ ዘለና እቲ ዳይሬክሽኑስ ናብ ላዕሊ እዩ። ሰምታይምስ ምስ ሰብ እውን ክኸውን ይኽእል እዩ፣ ምስ ሰብ እውን ይመስል እዩ። ግን እቲ ነጉረምርሞ ከይተረዳእናስ ንኣምላኽ ኢና ንዛረቦ ዘለና። ከምዚ ደቂ እስራኤል ዝብልዎ፣ ብዙሕ ኣይትእዘቡን ሓንሳእ፣ ከምዚ ናይ ደቂ እስራኤል ዶ ኣይንመስልን? ፕሮሰስ ደንጉይና፣ ኣምላኸይ፣ ኣምላኸይ ኢልና ብሓንቲ እግርና ጸሊና ገለ መጺና። ኣብ ካናዳ ምስ መጻና ድማ፣ ዊንተር ኮይኑ፣ በረድ ኮይኑ፣ ከምዚ ኮይኑ፣ ኣምላኽ ሲ መዓስ እዩ ዝምስገን? በብቲ ዘለናዮን ዝሓለፍናዮን ደረጃ ሲ ኣብ ክንዲ ንኣምላኽ ምስጋና ነምጽእ ሲ ኩለን ሲ ናይ ምጉርምራም ክስታይ ይኸውን ማለት እዩ። ጎይታ ግን ዝደልየና ብዘይ ምጉርምራም፣ ብዘይ ምውልዋል ንኹሉ እዩ ድማ ድብሎ ድገርመኩም። ንኹሉ ኤቭሪቲንግ ንገብሮ ዘበለ ኩሉ ሲ ብዘይ ምጉርምራም ባህ እንዳበለና ማለት ዝተገብረልና ስለ ዝበዝሕ የሕዋተይ፣ ዝተገብረልና ብሉጽ ነገር ስለ ዝኾነ ክንገብሮ ከለና ክንኮኖ ከለና ሲ ደስ እናበለና ክንገብሮ መታን ሲ ይግብኣና እዩ። ካብ ምጉርምራም ህይወት ንኽንወፅእ ካብዚ ክንድህን ክልተ ነገራት ኩሉ ግዜ ክንዝክር ኣሎና። ነዚኣ ክብል እሞ ናብ ቁፅሪ 15 ክኸይድ እየ። ቀዳማይ ነገር እንታይ ንዘክር መስለኩም? ኣቦነት ናይ ኣምላኽና ንዘክር። God is our father። ኣቦና እዩ እሱ። ኣይኮነን ሕጂ ኣቦና ውሉድ ገይሩና ሲ ቀደም ከማን ጸላእቱ ከለና ሲ ነቲ ሓደ ወዱ ሂቡና እዩ። ጸላእቱ ከለና። ስለዚ ሕጂ ድማስ ኣቦና እዩ ኮይኑ ዘሎ። ሕጂ ገለ ዘይኮነ ገለ እዚ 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 ንብሎ ነገራት ከምቲ ንደቅና ማለት እዩ። ኩሉ ዘዝሓተቱና ኣይኮንና ንደቅና ንህቦም። ዝጠቕሞምን ዘድልዮምን ግና ኣይንበቀሎምን ኢና። ኣምላኽ ድማ ከምኡ ከም ዝኾነስ ንዘክር። ካልኣይ ኩሉ ግዜ ካብ ምጉርምራም ክንወፅእ መታን እንታይ ይሕግዘና መስለኩም? እግዚኣብሔር ዓብዪ፣ ንሕና ግና ሊሚትድ ምዃንና ኣይንረስዕ። ኢዮብ መጀመርያ ዳሕን ነይሩ ምሽ? ዳሕራይ እቶም የእሩኽቱ ምስ መፁ ብዙሕ ተዘረባ እኮ እዩ ተዛሪቡ። ዘይግባኣኒ ተዛሪበ ኢሉ እኮ። ኢደይ ኣብ ኣፈይ የንብር ኣብ ሓሙኽሽቲ ኮይነስ ኢሉ ኣሎ እኮ። ይንሳሕ ኢሉ ኣሎ እኮ። ብዙሕ ነገራት ካብ ኣፉ ተዛሪቡ እዩ፣ ኣጉረምሪሙ እዩ ኢዮብ። እቶም የእሩኽቱ ይመፁ እሞ ይዛረብዎ። ካብ ምዕራፍ I think 4 ዝጀመረ ክሳብ ምዕራፍ 37 ሲ ናይ ኢዮብ መጽሓፍ እኮ ከምዚ እዩ። እዞም ኣርባዕተ ይመፁ፣ እቲ ራብዓይ ምስ ተዛረበ መልሲ ኣይሃበን ኢዮብ። ግን እቶም ሰለስተ ምልልስ እዩ። ሓደ ምዕራፍ እቲ ሓደ ዓርኩ እንድሕር ተዛሪቡ፣ ኢዮብ ድማ ሰነፍ ከይመስለኩም ክልተ ምዕራፍ እዩ ዝምልሰሉ፣ ሰለስተ ምዕራፍ እዩ ዝምልሰሉ፣ ይምልሰሉ በቃ። ናይ እቲ ሓደ ሓደ ይብሎ፣ እሱ ድማ ይምልስ። ሰለስተ ሰባት ይዛረብዎ ይምልሰሎም፣ ይዛረብዎ ይምልሰሎም። ኣጽንዕዎ ከይድኩም ራእይዎ። ብሓንቲ ሓንቲ ምዕራፍ ተተዛሪብዎ ሓንቲ ከማን ኣይኮነን ዝዛረብ፣ ኣብሊጹ እዩ ኢዮብ ዝዛረብ። ኣምላኽ እውን ከምኡ መሲልዎስ ክምጉቶ ይደሊ ነይሩ እኮ። ተትመጽእ ኣበይ ኣሎ ኣምላኽ እንዳበለ። ኣምላኽ ግን ምስ መጸ ንኢዮብ ብዛዕባ ጉዳይ ናይ ኢዮብ ከማን እኮ ኣይተዛረቦን። ኢዮብ ንኣ ኢሉ ኣብ በረኻ ደሎ ኩሉ ሲ እታ ኣብ በረኻ ዘላ ክትሓርስ ኣበይ ትፈልጥ ኢልዎ። ፍጥረት ኩሉ ምስ ረኣዮስ ብሓጺሩ እቤት ናይ ኣምላኽ ምስ ረኣየስ ኢደይ ኣብ ኣፈይ ይገብር ኢሉ። ብዛዕባ ጉዳዩ ሓንቲ ነገር ከይተዛረበ ከሎ ኣምላኽ እቤት ናይ ኣምላኽ ብምርኣይ ጥራይሲ ኢደይ ኣብ ኣፈይ ይገብር፣ ኣብ ሓሙኽሽቲ ኮይነ ይንስሕ ኣለኹ ኢሉ። ከይነጉረምርም ድገብረና እንታይ ይመስለኩም? ሰምታይምስ ንሓልፎ ኣይርድኣናን እዩ። እሱ ይፈልጥ። ስለዚ እግዚኣብሔር ዓብዪ፣ ኣነ ድማ I'm limited፣ ዘይርእዮ ነገራት ኣሎኒ ኢልና እንድሕር ኣስተብሂልና እዩ። ክብሪ ንኣምላኽና ይኹን። ቁጽሪ 15 ከም ዝበልክዎም ኣብ ሓድሽ ትርጉም እዩ። ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ ኣብ ማእኸል እዚ ቄናንን ጠዋይን ወለዶ መንቅብ ዘይብሎም ግሩሓት ሕፍቲ ዘይብሎም ውሉድ ኣምላክ ኮይንኩም ይብለና። ሕጂ እንታይ ኢለኩም ኣለኹም? ክልተ ነገራት እየን። ኣብ ቁጽሪ 14 እቲ ብዘይ ምጉርምራም ምስ ኣምላኽ እዩ። ኣብዚ ድማ ኣብዛ ምድሪ እዚኣ ክንነብር ከለናስ ከመይ ዓይነት ናብራ፣ ከመይ ዓይነት፣ እቲ ሓደ ሆሪዞንታል እዩ፣ እቲ ሓደ ቨርቲካል እዩ። ከመይ ክንመላለስ ከም ዝግብኣና እዩ ዝነግረና። መጀመርያ ክርስትያን ክርድኦ ዘለዎ ኣብዛ ምድሪ እዚኣ እዩ ዝነብር። ኣብዛ ምድሪ እዚኣ ክነብር ከሎ ካብ ዓለም ወፂና ኢና፣ ፈልዩና እዩ። ኣጌን ግን ናብ ዓለም ድማ እንታይ ገይሩና እዩ? ልኢኹና እዩ። ካብ ዓለም ወፂና ክበሃል ከሎስ ካብዛ እቲ ኮስሞስ ድብል ነገር ሓደ ኣብ መጽሓፍ ቅዱስ ክንሪኦ ከለና ሲ ዓለም ኩሉ እዚ ነባሪኣ ኩሉ ሲ ኮስሞስ እዩ። እዚ ምድሪ እውን ኮስሞስ እዩ። ሕጂ እቲ ሲስተም እውን እቲ ክፍኣትን ሓጢኣትን ዘለዎ እውን ኮስሞስ እዩ፣ ዓለም እዩ እሱ። ሕጂ ካብዛ ምድሪ እዚኣ ሊትራሊ ደይኮነ ደውፅኣና፣ ካብዛ ክፍኣትን ሓጢኣትን ዝሓዛ ዓለም ግን ኣውፂኡና እዩ ጎይታ። ኣብዛ ምድሪ እዚኣ ሕጂ ክንነብር ከለና ከም ዝብለና መንቅብ ዘይብሎም ኮይንናስ ድማ ብርሃን ኮይንና ክንመላለስ ግን ጸዊዑናን ልኢኹናን። ስለዚ ከም ብርሃናት ተመላለሱ እዩ ዝብለና። ካበይ ከም ዝማዕበለ ኣይፈልጥን እየ፣ ግን ኣብ ክርስትና ታሪክ ሲ ተሪኢኹም ድሕሪ ቁሩብ ሴንቸሪስ፣ ሰከንድ ሰርድ ሴንቸሪ ገለ ክበጽሕ ከሎስ እንታይ ምዃን ተጀሚሩ መስለኩም? ሞንክስ፣ እዚ በቃ ዓለም ኣይደልያን እየ ኢልካሲ በረኻ ምኻድ ምምናን ዝበሃል ነገር ማለት እዩ። ሕጂ ክርስትና ከምኡ ኣይኮነን። ኣብ ዓለም ኢኻ ትነብር፣ ኣብቲ ዓለም ኮንታሚኔትድ ከይትኸውን መታን እሱ ባዕሉ ብመንፈሱ እንድዩ ዘህልወካ፣ ጸጉ ይቡካ እዩ። ንዓለም ትረግጸሉ፣ ንኣጢኣት ትረግጸሉ ሲ ሓይሊ ተዋሂብካ ኢኻ። ተኣንቶይ ዝበልናዮ ማለት እዩ። ስለ ሰናይ ፍቓዱ ኢሉ ሲ ድሌት ድገብር ስራሕ ዝሰርሕ እሱ እዩ ብኣና። ስለዚ ኣብዛ ምድሪ እዚኣ ኮይንናስ ተፈሊና ግን መንቅብ ዘይብሎም ኮይንናስ ከም ብርሃናት ክንነብር መታን እዩ ዝነግረና። ሓደ ሶርያዊ ሳይመን ስታይለስ ዝበሃል እንታይ ገይሩ መስለኩም? ዓለም ከይትትንከፎ ኢሉስ 15 ጫማ ንላዕሊ ገይሩስ ፒላር ኣብኡ ኣቐሚጡ ዓንዲ ገይሩ ሲ ኣብኡ ይነብር ነይሩ። ንምድሪ ከይትንከፋ ከይተናኸፍ ማለት እዩ። እጂ ከምኡ ኣይኮነን ጎይታ ዝብለና። እንታይ እዩ ዝብል መስለኩም? ኣብዚ ኣብ ማእኸል ትብል ቃል ኣላ፣ ሪኢኹም ኣለኹም? ኣለኹም ዶ? ኣብ ማእኸል ትብል ኣላ። ናብራና ኣበዩ? ኣብ ማእኸል። ኣብ ማእኸል እዛ ምድሪ እዚኣ፣ ኣብ ማእኸል እዛ ዓለም እዚኣ፣ ኣብ ማእኸሎም ኢና ንነብር። ነገር ግን ካብቲ ክፍኣትን ሓጢኣትን ጎይታ ፈልዩና እዩ። መሊሱ ግና ድማ ልኢኹና እዩ። ኣብ ማእኸል ቄናንን ጠዋይን ወለዶ መንቅብ ዘይብሎም ግሩሃት፣ ሕፍቲ ዘይብሎም ውሉድ ኣምላክ ክንነብር ኮይንና ክንነብር፣ ከም ብርሃናት ኣብ ዓለም እተብርሁ ይብለና። ሕጂ እንታይ ማለት እዩ ተብርሁ? ሕጂ ብርሃን ኢኻ ተተባሂልካ ኣብዚኣ ጸልማት ትብል ቃል የላን፣ ግን ባይ ኢምፕሊኬሽን ጸልማት እዩ። ኣብ ዓለም ሲ ኣብርሁ እንድሕር ኢሉካ ሲ ዓለም እንታይ እያ ማለት እዩ? ብርሃን ብርሃን ምዃኑ ክፍለጥ ሲ ጸልማት ክህሉ ኣለዎ ምሽ? ኣብ ልዕሊ ጸልማት እዩ ብርሃን ድስልጥን። ስለዚ ንስኻትኩም ሲ ኣብ ዓለም ተብርሁ እንድሕር ኢሉናስ ኣብዛ ዓለም እዚኣ ኢና ማለት እዩ፣ ጸልማት ኣሎ ማለት እዩ። ኣብቲ ጸልማት ግን ንኣና ብርሃን ዓለም ገይሩና ኣሎ፣ ጨው ናይዛ ምድሪ እዚኣ ገይሩና ኣሎ። ስለዚ ኣብዛ ምድሪ እዚኣ ኢና ንነብር፣ ግን ከም ብርሃናት ኢና ንነብር። ናብቲ ከየጉረምረምና ምስ ኣምላኽ፣ ናብዚ ድማስ ብርሃን እንዳኾንና እናብራህና፣ እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ሓደ ክልተ ነጥብታት ኣብዛ ቁጥሪ 15 ክንርኢ ኢና እሞ ናብ ቁጥሪ 16 ክሰግር እየ። እንታይ ዝብል ድማ ሓረግ ኣሎ መስለኩም? ከም ውሉድ ኣምላኽ ትብል ኣሎ። ከም ውሉድ ኣምላኽ። ጳውሎስ ኩሉ ግዜ እንተሪእኹም ኢንስትራክሽን ክህብ ከሎ፣ ትእዛዝ ክህብ ከሎ፣ ብኸምዚ ዓይነት መንገዲ ተመላለሱ፣ ብኸምዚ ዓይነት መንገዲ ንበሩ ክብል ከሎ፣ ኩሉ ግዜ ምስ መንነትና እዩ ዘተሓዞ። ሕጂ ኣብዚኣ ከመይ ገይሩ ዘተሓዝ? ከም ውሉድ ኣምላኽ። Hey, you guys are እንታይ ኢኹም ድብለና ዘሎ? ውሉድ ኣምላኽ ኢኹም፣ ፍለጡ። ውሉድ ኣምላኽ ኢኹም። ደቂ ንግስቲ ኤልሳቤጥ ከማንሲ ሮያል ስለ ዝኾኑስ፣ ኣካይዳ ናይ ሮያል፣ ኣለባበሳ ናይ ሮያል፣ ኩሉ ናይ ሮያል ፋሚሊ ዘመልከተሲ ነገር ኣለዎም። እጂ ከም ተራ ሰብሲ ኣይኮኑን እዮም። ሱቕ ኢሎምሲ ከም ሓደ ተራ ሰብሲ ኣይመላለሱን፣ ከም ሓደ ተራ ሰብ ኣይዛረቡን እዮም፣ ከም ሓደ ተራ ሰብ ከማን ኣይክደኑን እዮም። እቲ ኩሉ ነገራቶምሲ ሮያል ስለ ዝኾኑስ ከም ሮያል፣ ንሕና ድማ ከምኡ ውሉድ መን? ውሉድ ኣምላኽ። ሕጂ ከም ዓለም ንኽንመስል ተራ ክንከውንሲ ፈጺሙ ኣብ ኣእምሮና ክመጽእ ዘይብሉ ነገር እዩ ኣሕዋተይ። ውሉድ ኣምላኽ ኢና ንሕና። ንሕና ሪፕረዘንት ንገብሮ ንኣምላኽ ኢና፣ ንመንግስቱ ኢና። ስለዚ ኩሉ ነገራትኩምሲ ካብኡ ዝምንጩ እዩ ዝብለና ዘሎ። መሰረት ኣለዎ። ናትና ነገርሲ ከምዚ ፌክ እውን ኣይኮነን፣ ንግዚኡ ጥራይ ዝረአ እውን ኣይኮነን። ኣብ ጣውላ ዝቕመጥ ፍላወርስ ቆሪጽካ ተምጽኦ፣ ኣብ ብርጭቆ፣ ኣብ ገለ ሸሓኒ ድዩ ኣብ ገለ መቐመጢ ትገብሮ ነገርሲ ንግዚኡ፣ ምኽንያቱ ካብ ስሩ ስለ ዝበተኽናዮ ሓደ ክልተ መዓልቲ እቲ እምባባ ክረአ እዩ፣ ብድሕሪኡ ግን ክመውት እዩ፣ ክትጉሕፎ ኢኻ። ኣብቲ ስሩ ዘሎ ግን እሱ ኩሉ ግዜስ እንታይ እንዳኾነ እዩ ዝኸይድ? ፍሎሪሽ እንዳገበረ፣ እንዳዓበየ፣ እቲ ፍረ እናሃበ፣ እቲ መልክዕ እናሃበ እዩ ድኸይድ። ንሕና ድማ ምስቲ ጉንዲ ወይኒ እዚ ኣጣቢቑና እዩ እኮ እዩ። ከም ውሉድ ኣምላኽ ኢና። ስለዚ ንኹሉ ግዜ ሲ ምንጪ ኣሎና፣ ሶርስ ኣሎና፣ ምስኡ ተጣቢቕና ስለ ዘሎናስ፣ እቲ ሕጂ ዝበሃል ዘሎ ኣብዚ ቄናንን ጠዋይን ወለዶ መንቅብ ዘይብሎም፣ ግሩሃት፣ ህፍቲ ዘይብሎም ውሉድ ኣምላክ ክንከውንሲ ኣሎ፣ ካብኡ ዝምንጩ ነገር ስለ ዘሎ እዩ። ፍሎው ድገብር ነገር ስለ ዘሎ እዩ። ስለዚ ምስቲ መንነትና እዩ ዘጋጠሞ፣ ምስቲ መንነትና እናገበረ እዩ ነዚ ህይወት ንበርዎ ድብለና ዘሎ። ከመይ ክንከውን ድማ ነጊሩና ኣሎ። መንቅብ ዘይብሎም ግሩሃት፣ ሕፍቲ ዘይብሎም። ባይዘወይ እዚ ኣቐዲሙ ጸልዩሎም ኣሎ። ክጽልየሎም ከሎ ምዕራፍ 1 ቁጽሪ 10፣ ክሳዕ እታ መዓልቲ ክርስቶስ መዕንቀፊ ዘይብሎም ንጹሃት ምእንቲ ክትኮኑ። ኣቐዲሙስ ጳውሎስ እንታይ ገይሩሎም ኣሎ? ጸልዩሎም ኣሎ። ክሳዕ መዓልቲ ክርስቶስ መዕንቀፊ ዘይብሎም ንጹሃት ክትኮኑ መታን ይጽልየልኩም ኣለኹ ኢሉ። ሕጂ ኣብ ምዕራፍ 1 ክጽሊ ከሎ ጸሎቱ ምስ ምጽኣት ክርስቶስ ኣራኺቡ እዩ ጸልዩ። ኣብዚኣ ግን ኣብዛ ምድሪ እዚኣ ክትነብሩ ከለኹም፣ እቲ ንጽህና ደድሊ እምበኣርሲ ኣብዛ ምድሪ እዚኣ እውን እንታይ ንምግባር እዩ? ክርስቶስ ንምግላጽ፣ ንክርስቶስ እናተኣዘዝና ምንባር። ኣብዚ ንዓለም ክንፈልጣ ይግባኣና እዩ። ዓለም ከምታ ኣንቶይ ዝበልክዎ ጸልማት እያ፣ ካልኣይ ድማ ቄናን ጠዋይ ወለዶ እዩ። ኣብዚ ቄናንን ጠዋይን ዝመልኦ ወለዶሲ እንታይ የድሊ? ሕጂ ናብ ምድሪ ንገልጾ ነገር፣ ካባና ዝወጽእ ንጭንጎ ንለቆ ነገርሲ ብርሃን እዩ። መንቅብ ዘይብሉ ግሩህ፣ ሕፍቲ ዘይብሎም ኮይንና ክንመላለስ፣ እቲ ዲፈረንስና፣ እቲ ናትና ዩኒክነስ፣ እቲ ክርስቶስ ኣባና ክግለጽ ክረአ። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። ወንጌል እዩ ብሓጺሩ። ቁጽሪ 16 ወዳእታ በጺሕና። ንኸንቱ ከም ዘይጎየኹ ወይስ ንኸንቱ ከም ዘይጸዓርኩ፣ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክህተይ ምእንቲ ክትኮኑ። ምስታ ቁጽሪ 15 እትኸይድ ሓንቲ ሓረግ ኣላ፣ ንኣ እሞ ክንሪኣ መጀመርያ። ነቲ ቃል ህይወት ድብል ኣላ፣ ምሽ? ቃል ህይወት። ኣብ ዓለም ክንነብር ከሎናስ ነቲ ቃል ህይወት ሒዝኩም። እዚ መጽሓፍ ቅዱስ ቃል ህይወት፣ እዚ ናይ ኣምላክ ቃልሲ ቃል ህይወት ተባሂሉ ኣሎ። ንምንታይ ተኢልኩም፣ መጀመርያ ብዛዕባ ህይወት ዝነግረና ስለ ዝኾነ። ብዛዕባ ህይወት፣ እዛ ናይዛ ምድሪ እዚኣ ህይወት ይኹን ናይቲ ዘለኣለም ህይወት፣ እዚ ቃል እዚ ዝነግረና። እሱ ግን ጥራይ ድማ ኣይኮነን፣ ህይወት ድማ ይህብ እዩ። ስለዚ ነዚ ቃል ህይወት ሒዝኩም፣ እዚ ህይወት ብዛዕባ ህይወት ዝዛረብን ህይወት ዝህብ ቃል ሒዝኩም እንጂ መንቅብ ዘይብሎም ኮይንኩም ንበሩ፣ ሕፍቲ ዘይብሎም ግሩሃት ዝብለና ነገር ኣሎ። ድማ ነዚ ቃል ድማ ምስዚ ቃል ኣተሓሒዙ ነዚ ቃል ህይወት ድማ ሒዝኩም። ሰምታይምስ እንጂ ክንነብር ከለና ብናብራና ነሪኦ ነገር ኣሎ፣ ግን ንሱ ጥራይ ድማ ዘይኮነስ ከምቲ ቃል እግዚኣብሔር ድብለናሲ ከይነገርናዮም፣ እምነትሲ ካብ ምስማዕ እያ፣ ምስማዕ ድማ ብቃል ክርስቶስ ስለ ዝኾነ፣ ሕጂ ኣነ ህይወተይ ጥራይ የሪኦም ኣለኹ ጥራይ ድማ ይበሃል። ኣርእዮም፣ ጽቡቕ እዩ ህይወት ኣርእዮም ድማ ይንገር እዩ። ናይ ህይወት ቃልሲ ይንገር እዩ። ክትነግሮም ከለኻ ድማስ ኣብ ልቢ ሰብ ይኣቱ፣ ህይወት ይህብ፣ ብዛዕባ ህይወት የረድእ፣ ብዛዕባ ህይወት ጽቡቕ ገይሩ ይገልጽ። እዚ ቃል ህይወት ድማ እዩ። እቲ ኣነ ዝነግረኩም ቃልሲ ህይወት እዩ ኢሉ ምሽ? መንፈስ እዩ ድማ። ስለዚ ንዛረቦ ናይ ህይወት ቃል ድማ ኣሎና፣ ንነብሮን ድማ ንገልጾ፣ ንዛረቦ። ብምንባር ነሪኦ ንገልጾ፣ ብምዝራብ ድማ ንኻልኦትሲ ነዚ ህይወት ቃል ድማ ንህቦም ኢና። ቃል ህይወት ሒዝኩም። ናይ መወዳእታ፣ በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ። ሕጂ እንታይ ደኣ እዚ ኩሉ መንቅብ ዘይብሎም ግሩሃት ኣብዛ ዓለም እዚኣ እናብራሕኩም ገለ ገለ ኢሉስ ናብ ገዛእ ርእሱ ጠቕሊልዎ የብለና እዩ ምሽ? ንዓይሲ ንትምክህተይ ክትኮኑ ይብል። ሕጂ ጳውሎስ ስቕ ኢሉ ፍለሽሊ ዝኾነ ምምካሕ ክምካሕ ኢሉ ኣይኮነን። You know that። እቲ ኣብኦም መን ከም ዝሰርሕሲ ጳውሎስ ይፈልጥ እኮ እዩ። ምዕራፍ 1 ቁጽሪ 6፣ እቲ ኣባኻትኩም ሰናይ ግብሪ ዝጀመረ ኸዓ፣ እቲ ሰናይ ግብሪ ዝጀመረ ኣምላኽ ባዕሉ ምዃኑ ይፈልጥ እዩ። ንሱ ክሳዕ መዓልቲ ክርስቶስ ከም ዝፍጽሞ ዝተረድኤ ኣለኹ ኢሉ ኣሎ። ስለዚ ኣብ ማእኸሎም ሰናይ ግብሪ ዝጀመረ ኣምላኽ ባዕሉ እዩ፣ ክሳዕ መወዳእታ እውን ዝፍጽሞ ንሱ ባዕሉ እዩ። ነገር ግን ሕጂ ኣብዚ ኤክስትራ ዝኾነ ሞቲቬሽን እዩ ዝህቦም ዘሎ። ሕጂ ረኣዩ፣ እዚ ጳውሎስ ኣብ ካልእ ቦታ እውን ይጥቀመሉ እዩ። ከም ብርሃናት ኣብዛ ዓለም እዚኣ ክተብርሁ፣ መንቅብ ዘይብሉ ኮይንኩም ንበሩ ገለ ክብል ከሎ ምስ ኢቫንጀሊዝም እዩ ሓደ ኣተሓሒዝዎ ምሽ? ሕጂ ህይወትካሲ ተጠንቂቕካ ንኣምላኽ እናኽበርካ ብፍርሕን ብራዕድን ምድሓንካ ፈጽም ክብል ከሎሲ ንምንታይ? እቲ ሞቲቬሽን ሓደ እንታይ እዩ? ንወንጌል ንኻልኦት ዝረአ ነገርሲ ክህልወካ መታን። እዚ ብኣኻስ ክርስቶስ ክግለጽ፣ ክርስቶስ ብኣኻስ ክረአ። ካልኣይ ድማ ኣብዚ ዝውስኸሎም ዘሎ እንታይ ይመስለኩም? ጳውሎስ ድማ ዝፈትውዎ ኣገልጋሊ ልኢኾም ዝደገፍዎ፣ ብዛዕባኡ ዝጭነቑ ዘለዉ እዮም እዞም ሰብ ፊልጲ። ስለዚስ ናይ ገዛእ ርእሱ ድማ እዩ ኢሎም ኣሎ። ክርስቶስ እኮ ኣብኦም ዝሰርሕ እንተኾነ ግን መጀመርያ ወንጌል ዘምጽኣሎም ንሱ እዩ። እና ብኣኻትኩምሲ ክምካሕ፣ እዛ ናይ ክርስትና ህይወትን ኣገልግሎትን ጳውሎስ ብኽልተ ነገር ብዙ ግዜ ይጠቅሶ እዩ። እቲ ሓደ ከም ጉያ፣ ከም ሬስ እዩ ዝገብሮ ምሽ? ትጎይ ትጎይ ኣብዛ ምድሪ እዚኣ ኣብ መወዳእታ እንታይ ኣለና መስለኩም? ሪዋርድ ኣለና፣ ንሽለም ኢና ኣሕዋተይ። ሰምታይምስ ኣጓያና ኣይመስልን እዩ እወ ንሽለም፣ ሽልማት ዝጽበየና፣ ሪዋርድ ዝጽበየና። ኣብ መወዳእታሲ ንኡ እናጠመትና ንኡ ንምርካብሲ ንጎይ ዘለና ኣይመስልን እዩ። ግን ክኸውን ዝግብኦ ንሱ እዩ። ጳውሎስ ከምኡ እንዳረኣየ እዩ እቲ ኩሉ ዋጋታት ክከፍል ከሎ ክሓልፍ ከሎና ንኦም እውን ሓሲቡሲ ኣብ መወዳእታስ ክምክሓልኩም መታን ብኣኻትኩም ገይረስ ዝረኽቦ ነገር ይረኣየኒ ኣሎ እዩ ዝብሎ። ካልኣይ ድማስ ሌበር ከም ዘሎ፣ ስራሕ ከም ዘሎሲ የርእየካ እዩ። ሕጂ ክርስትና ክትመጽእ ክትኣቱ ምንም ተፈጸመ እዩ፣ መጺኻ ኣለኻ። ክተገልግል ከለኻ ግን የሕዋተይ፣ ክነገልግል ከለና ግን ሌበር እኮ ንገብር ኢና። ኤክስትራ እኮ ይግበር እዩ፣ ይቕየድ እኮ እዩ። ይጽወም፣ ይጽለ። ካልእ ሰብ በቃ ዋላ ደይገብሮሲ ትገብር ትኸውን። ካብ ድቃስካ ድዩ ካብ ገለ ድዩ ግዜ እንዳበልካስ ትህቦ ንጎይታ። You labor ንመንግስቱን ንኽብሩን ነቲ ዝረኣየካ ሪዋርድ ክትብልሲ ብዙሕ ዝእየዩ ነገራት እኮ ኣሎ፣ ዝግበሩ ነገራት ኣሎ። ሰምታይምስ እንታይ ይብል መስለኩም? ክልተ ቻርት እንተ ዝስራሕ ኣብዚ ዓዲ ኩላትና ንብሎ ነገር እንታይ እዩ? ቢዚ እንድየ ኣነ፣ ቢዚ እንድየ ስለ ንብል ክልተ ቻርት እንተ ዝስራሕ እሞ ሆነስትሊ ኣብ ቅድሚ ኣምላኽ መንፈስ ቅዱስ ዝምዝግቦ እቲ ንገብሮ ክንጽሊ ከለና ብሓደ ቻርት ይጽሊ ኣሎ፣ ካብ ሰዓታት ቃል ኣምላኽ የንብብ ኣሎ ከምዚ። በዚ ሓደ ድማ ፌስቡክ፣ ሶሻል ሚድያ፣ ኣብ ዩቲዩብ፣ ኣብ ገለ ቴሌፎን ነዕልሎ፣ እሱ ኩሉ እንተዝምዝገብ ደፊርናስ ቢዚ ኢና ምበልና ዶ ይመስለኩም? ኣይመስለንን፣ ኣነ ኣይመስለንን። ኤኒወይ ጳውሎስ እቲ ድኻሙ እቲ ጻዕሩ ኣብ መወዳእታሲ ንትምክሕቱ ክኾኑ መታን፣ ሪዋርድ ድረኽበሎም ክኾኑ መታን፣ ንኸንቱ ከም ዘይጎየኹ፣ ጎዩ ኣለኩ፣ ንኸንቱ ከም ዘይጸዓርኩ ንጽዕር ዶ ኣለና ኣሕዋተይ? ልክዕ ከም ጳውሎስ ንከንቱ ኣይጎየኹን፣ ዝምክሓሉ ነገር ክረክብ እየ ንብሎ ነገር ክህልወና መታን። በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ፣ ንከንቱ ከም ዘይጎየኹ፣ ንከንቱ ከም ዘይጸዓርኩ። ስለዚ ኤክስትራ ሞቲቬሽን እዩ ድማ ደህቦም ደሎ ማለት እዩ። እቲ ድኸፈልኩ ዋጋታት፣ ድኾንክዎ ጻዕርታት ትፈልጡ እንዲኹም? እዚ ኩሉ እናሓሰብኩም ንስኻትኩም ሲ ሕጂ ምድሓንኩም ፈጽሙ ብፍርሕን ብራዕድን። ንክርስቶስ ኢየሱስ ተኣዘዝዎ፣ የግዳስ ከማን ከየለኹ። ምስ ሓለኹ ጥራይ ኣይኮነን፣ ከለኹ ተኣዚዝኩም ኢኹም ይምስክረሎም እዩ ዘሎ። ኣብቲ ዘየለኹሉ ግዜ እውን ምእዛዝኩም ፈጽሙ። ስለዚ ጥቕልል ብዝበለ እዚኣ ክፍሊ እዚኣ ምእዛዝኩም ፈጽሙ እትብል መልእኽቲ እዩ ጳውሎስ ድህበና ዘሎ። እታ መወዳእታ ቁጽሪ 16 ምስ ገዛእ ርእሱ ዘራኽባ ዘሎ፣ ካብዚ ቀጺሉ ዘሎ ክፍሊ ክንሪኦ ከለና ዝመጽእ ዘሎ ግዜ ምስ ገዛእ ርእሱ፣ ዳሕራይ ድማ ምስ ካልኦት ኣገልገልቲ ኣተሓሒዙ ስለ ዝኸዶ እዩ። ጎይታ የሱስ ይባርኩም። ክቡራት ተኸታተልቲ፣ በቲ ዝጸንሓና ትምህርቲ ኣዚኹም ተማሂርኩምን ተሃኒጽኩምን ክትኮኑ ተስፋ ንገብር። እምበኣርከስ ንዝቕጽል ክፋላት ተኸታተልቲ ምእንቲ ክንከውን ሳብስክራይብ ንግበር። ነዚ በረኸት እዚ ድማ ንኻልኦት ኣሕዋት ንሕልፈሎም፣ ሼር ንግበሮ። ክሳብ ዝቕጽል ተባረኹ።